ሰዓት 9 ምሸት ኣኺሉ ዜናዊ ፈነወና ንፍልም ኣለና። ዝኸበርኩምን ዝኸበርክንን ተኸታተልትና ከመይ ተምስዩ? ንሎሚ ሰሉስ 16 ጥሪ ዝተዳለወ ሃገራውን ኣህጉራውን ዜናታት ሒዝናልኩም ቀሪብና ኣለና። ንምክትታልኩም ብኽብሪ ዝዕድም ኤፍረም ግደ። ፈለማ ኸኣ ቀንዲ ነጥብታቱ። ኣብ ንኡስ ዞባ ጊንዳዕ ልዕሊ 27 ሚልዮን ናቕፋ ዝግመት ልምዓታዊ መደባት ከም ተተግበረ ተገሊጹ። ኣብ ዞባ ዓንሰባ ትግባረ ኣዋጅ ምውጋድ ምትካኽ ሽጋራ ኣብ ህዝባዊ ቦታታት እወታዊ ገስጋስ የመዝግብ ኣሎ። ኣብ ንኡስ ዞባ ፎሮ ሰፊሕ ወፈራታት ምዕቃብ ሓመድን ማይን ይሰላሰል ኣሎ። እስራኤል ኣብ ራፋሕ ደቡባዊ ወሽመጥ ቃዛ ብዘካየደቶ ደብዳብ ዓሰርተታት በርገስ ፍልስጤማውያን ከም ዝተቐትሉ ተሓቢሩ። ኣብ ናይጀርያ ክህነጽ ዝጸንሐ ኣብ ኣፍሪቃ ዝዓበየ ትካል መጻረዪ ነዳዲ ኣገልግሎት ጀሚሩ። ሪፓብሊክ ናኡሩ ምስ ደሴት ታይዋን ዝጸንሓ ዲፕሎማስያዊ ዝምድና በቲኻ። ኣብ ንኡስ ዞባ ጊንዳዕ ኣብ ዓመተ 2023 ልዕሊ 27 ሚልዮን ናቕፋ ዝግመት ልምዓታዊ መደባት ከም ተተግበረ ኣመሓዳሪ ናይቲ ንኡስ ዞባ ኣቶ ዑመር የሕያ ሓጂ ምስ ኣመሓደርቲ ከባቢ፣ ሓለፍቲ ጨናፍር ሚኒስትርታት፣ ሰራሕተኛታት መንግስቲ ከምኡ እውን ኣባላት ባይቶን ቤት ምኽርን ኣብ ዘካየዶ ርክብ ገሊጹ። እቲ ስራሕ ብቐንዱ ኣብ ምውሓስ ቀረብ ማይ፣ ምጽጋን ጽርግያታት ከምኡ እውን ምስራሕን ምጽጋንን ዛላታትን ከትርታትን ዘተኮረ ምንባሩ ዝጠቐሰ ኣቶ ዑመር፣ ምስራሕ ባስካታት ማይ ኣብ እምባትካላን ጋሕቴላይን፣ ምዝርጋሕ መስመር ማይ ኣብ ሑጺትን ዓዲ ነበብን ከምኡ እውን ምስራሕ ነቑጣታት ማይ ኣብ ነፋሲትን ጊንዳዕን ከም ዘጠቓልል ኣብሪሁ። ኣብ መዳይ ጥዕና እውን ኣብ ክንክን ኣደን ህጻንን ኣገልግሎት ቅድምን ድሕርን ሕርሲ ዝምስገን ስራሕ ከም እተዓመ ብምጥቃስ፣ ሓሓሊፉ ዝረአ ጎዳእቲ ልምድታት ንምውጋድ ጎስጓስ ከም እተኻየደ፣ ብቕዓት ተምሃሮ ንምርግጋጽ እውን ንመምህራን ስልጠናታት ከም እተወደበ ሓቢሮም። ኣቶ ዑመር ኣብ መወዳእታ፣ ቀረብ ጽሩይ ዝስተ ማይ ንምርግጋጽ ኣብ ዓመተ 2024 ኣብ ምምሕዳራት ከባቢ ነፋሲት፣ ደንጎሎ ላዕላይ፣ መትከል ኣቤትን ደማስን ጽረትን ዝሰላሰል ፕሮጀክትታት ከም ዘሎ ኣረዲኡ። ተሳተፍቲ ድሕሪ ዘካየድዎ ዘተ፣ ብርሰት ሃብቲ ገረብ ንኽግታእ፣ ውሕስነት ቀረብ መተካእታ ጸዓት ቆላሕታ ክወሃቦ ተላብዮም። ፍርያት ትምባኾን ሽጋራን ኣብ ጥዕና ደቂ ሰባት ዘለዎ ሳዕቤን ብቐሊል ዝጥመት ኣይኮነን። ነዚ ብምግንዛብ ተጠቃምነቱ ኣብ ህዝባዊ ቦታታትን ትካላት ወሃብቲ ኣገልግሎትን ንምእጋድ ክስራሕ ጸኒሑን ኣሎን። ትግባረ ናይቲ ኣዋጅ ኣብ ዞባ ዓንሰባ እወታዊ ገስጋስ የመዝግብ ከም ዘሎ እዩ ዝሕበር። ብዛዕባ እዚ ወኪል ኤሪና ቤትኤል ሰሎሞን ንዘዳለወቶ ጸብጻብ ልዋም ተኽለ ከተቕርበልና እያ። ኣዋጅ ምውጋድ ሽጋራ ኣብ ህዝባዊ ቦታታት ንምትግባር ዝተወስደ ስጉምቲ ብኹሉ መዳዩ ኣገዳሲ ምዃኑ ወነንቲ ወሃብቲ ኣገልግሎት ከተማ ከረን ገሊጾም። ኣብ ትካልን ሰራሕተኛታቱን ብዓቢኡ ድማ ኣብ ዘየትክኾ ዓማዊል ዝጸንሐ ስክፍታ ከም እተቐንጠጠ ዝጠቐሱ እቶም ወሃብቲ ርእይቶ፣ ንዘላቕነቱ ብዕቱብ ከም ዝሰርሑ ብምንጻር፣ ሕግን መምርሕን ዝጥሕሱ ተሪር ስጉምቲ ክውሰደሎም ተላብዮም። 95 ካብ ሚእቲ ኩሉ ሰብ ተኸቲልዎ እዩ። ንሕና ከኣ ብዓቕምና እቶም ወሃብቲ ኣገልግሎት እውን ንቃወሞ ኢና። ልክዕ ከም ስራሕና ርኢና ኣይተትከኽ ኣይተብል እንዳበልና ብድሕሪ እቲ ዓማዊል ኢና ንኸይድ ማለት እዩ። ንዓና እውን ሃስያ ስለ ዝነበረ በዚ ኣጋጣሚ ብጣዕሚ እቲ ተበግሶ ጽቡቕ እዩ ዘሎ። እቲ ህዝቢ ተቐቢልዎ፣ እቲ ንሕና እውን ንዓና እውን ጠቓሚ እዩ ማለት እዩ። እቲ ካብቲ ጓሓፍ ናይ ሽጋራ ዶ ካብ ናይ ትምባኾ ዶ ኩሉ ተገላጊልና ኣለና። ወሃብቲ ኣገልግሎት ማለት ንዝኾነ ኣካል ናይቲ ሕብረተሰብ ዝህቡ ኣገልግሎት ስለ ዝኾኑ፣ ነቶም ኣትከኽቲ ከመይ ገይሮም ክኣልይዎም፣ ከመይ ገይሮም ከትክኾ ከም ዘይብሎም ከረድእዎም እዮም ኣለዎም እየ ዝብል። ንሳቶም ኣስዒቦም፣ ቀንዲ ተጠቃሚ ምእጋድ ምትካኽ ሽጋራ ኣብ ህዝባዊ ቦታታት ሕብረተሰብ ስለ ዝኾነ፣ ኣብ ከባቢኡ ብሓፈሻ፣ ኣብ ትካላት ድማ ብፍላይ ዕቱብ ቁጽጽር ከካይድ፣ ብዓቢኡ ድማ ጎስጓሳት ክቕጽል ኣዘኻኺሮም። ኣብ መወዳእታ፣ ብዝምልከቶ ኣካል ዝካየድ ቁጽጽር ክሕይልን ሓሓሊፍካ ዝረአ ተርእዮታት ምጥሓስ ሕጊ ብኣጋ ክግታእን፣ ኣትከኽቲ ሽጋራ ከኣ ንነብሶምን ሕብረተሰቦምን ክብሉ ብሕልና ተገዚኦም ንትግባረ እቲ ኣዋጅ ክሰርሑ ተማሕጺኖም። መኣረምታን ወይ ድማ ቀጻዒን ነገራት ተግባራዊ ክኸውን፣ ካልኣይ ጎስጓስ ህዝቢ ድዩ፣ ናይ ሰራሕተኛታት ድዩ ብሓፈሻዊ እቶም ብፍሉይ ኣትከኽቲ ዝበሃሉ ኣካላት እውን ጸለውቲ ስለ ዝኾኑ ንዕኦም እውን ዝያዳ መረዳእታ ብምሃብ ንሓለይቲ ስድራ ቤቶምን ሓለይቲ ሕብረተሰቦምን ኮይኖም ካብቲ ናይ ጽዑቕ ህዝቢ ዘለዎ ቦታታት ርሒቖም ንኸትክኹ ዝያዳ እቲ ጻዕሪ ክካየድ ኣለዎ ይብል። ንትግባረ ኣዋጅ ምውጋድ ተጠቃምነት ትንባኾን ሽጋራን ኣብ ህዝባዊ ቦታታትን ትካላት ወሃብቲ ኣገልግሎትን ቁጽሪ 143/2004 ብዝምልከት ዝሓለፈ ዓመት ኣብ ዞባ ዓንሰባ ኩሎም ዝምልከቶም ኣካላት ዝተሳተፍዎን ርክባት ናይ ትግባረ ገምጋማትን ተኻይዱ ምንባሩ ይፍለጥ። ኣብ ንኡስ ዞባ ሰገነይቲ ኣብ ምውሓስ መሰላት ቆልዑን ምውጋድ ጎዳእቲ ልምድታትን ዘተኮረ ኣስተምህሮ ንነበርቲ 18 ምምሕዳራት ከባብን ተምሃሮ ካልኣይ ደረጃን ተዋሂቡ። ኣብቲ ኣስተምህሮ መርዓ ትሕቲ ዕድመን ክሽቦን ኣብ ደቂ ኣንስትዮ ዘስዕቦ ኣካላውን ስነ ኣእምሮኣውን ሃስያን ጽልውኡን ዝምልከት ሞያዊ መግለጺ ቀሪቡ። ኣባል ቤት ጽሕፈት ጥዕና ኣብቲ ንኡስ ዞባ ኣቶ ክፍለማርያም በየነ ኣብ ዝሃቦ መግለጺ፣ እዚ ከም ባህሊ ሰሪጹ ዝጸንሐ ሃሳይ ልምድን ባህላዊ ፍወሳን ብንቕሓት ክውገድ ስለ ዝግባእ፣ ጸለውቲ ኣካላት ሕብረተሰብ ብሓፈሻ፣ ደቂ ኣንስትዮ ከኣ ብፍላይ ብዕቱብ ክሰርሕሉ ኣዘኻኺሩ። ህጻናት ብኣእምሮን ኣካልን ብግቡእ ተኾስኲሶም ንኽዓብዩ፣ መሰላቶም ተኸቢሩ ብሓልዮትን ክንክንን ክእለዩ ስለ ዝግባእ፣ ተራ ወለዲ ክዓዝዝ ተላብዩ። ሓላፊ ሃማመተ ኣብቲ ንኡስ ዞባ መንእሰይ ምሕረተኣብ ዓንደማርያም ብወገኑ፣ ተምሃሮ ካብ ጎዳኢ ልምድታት ናጻ ብምዃን፣ ኣብ ትምህርቶም ንፉዓት፣ ብስነ ምግባር ድማ እሩማት ክኾኑ ብውህደት ምስራሕ ከም ዘድሊ ኣገንዚቡ። እዚ ከምዚ ኢሉ እንከሎ፣ ሓላፊ ኣገልግሎት መድሃኒት ኣብ ዞባ ደቡብ ኣቶ ጸጋይ ዓንደብርሃን፣ ኣብ ጥዕናዊ ሳዕቤናት ፍርያት ትንባኾ ዘተኮረ ኣስተምህሮ ንተምሃሮ ካልኣይ ደረጃ ከም ዘካየደ ደንጉዩ ዝበጽሓና ሓበሬታ ኣፍሊጡ። ኣብ ንኡስ ዞባ ፎሮ ምስራሕ ዛላታትን ከትርታትን፣ ምጽጋን ናይ ሓመድ ጽርግያታትን፣ ምስራሕን ምጽጋንን ዓገማት ጀሪፋትን መእለይ ወሓይዝን ዘጠቓለለ መደባት ይሰላሰል ኣሎ። ወኪል ኤሪና ጀማል መዓተልከ ንዝለኣኾ ትሕዝቶ ኣርሴማ ኣስመሮም ከተቕርቦ እያ። ነበርቲ 15 ምምሕዳራት ከባቢ ንኡስ ዞባ ፎሮ ኣብ ምዕቃብ ሓመድን ማይን ብሓፈሻ፣ ኣብ ምስራሕ ዛላታትን ከትርታትን ድማ ብፍላይ ዘተኮረ ሰፊሕ ልምዓታዊ ንጥፈታት የሰላስሉ ኣለዉ። በቲ ወፈራታት ኣብ ምምሕዳራት ከባቢ ማልካ፣ ሮብሮብያ፣ ደናንሎ፣ ኣይሮማለ፣ ገደም ለሓዜን፣ ፎሮ፣ ሓድሽን ኢራፋይለን ናይ ሓመድ ጽርግያታት ከም እተጸገነ፣ ኣብ ማሕፊድ፣ ዓራብቶ፣ ገብገብ ዋሳናን ኩምሁለን ድማ ተመሳሳሊ ስራሕ ከም እተዓመ ሓላፊ ኣሃዱ ቁጠባዊ ልምዓት ኣቶ ሳልሕ ኢብራሂም ገሊጹ። ብዘይካዚ ኣብ ምምሕዳራት ከባቢ ሩባ ሓዳስ፣ ኣይሮማለ፣ ማሕፊድን ዓራብቶን ዛላታትን ከትርታትን ከም እተሰርሐ፣ ኣብ ዙላ፣ ኣፍታ፣ ሓድሽን ሮብሮብያን ከኣ ምስራሕን ምጽጋንን ዓግማት፣ ጀሪፋትን መእለዪ ወሓይዝን ዘጠቓለለ መደባት ከም እተተግበረ ብተወሳኺ ሓቢሮም። በዚ ወፈራታት እዚ ኣብ ዝሓለፈ ኣርባዕተ ኣዋርሕ 155 ኪሎ ሜተር ናይ ሓመድ ጽርግያታት ክጽገን እንከሎ፣ 203 ኪሎ ሜተር ቅናታዊ ዛላታትን ከትርታትን ከም እተሰርሐ፣ ከምኡውን ልዕሊ 2700 ሜትሮ ዓግማትን መእለዪ ወሓይዝን ከም እተጸገነ ዝጠቐሰ ኣቶ ሳልሕ፣ ኣብ ምምሕዳራት ከባቢ ኣፍታን ገደም ለሓዜንን 45 ሄክታር ሸፊኑ ዝነበረ ገረብ ተምሪ ሙሳ ከም እተጸርገ ኣነጺሮም። እዚ ከምዚ ኢሉ እንከሎ፣ ኣብ ምምሕዳራት ከባቢ ማልካ፣ ሩባ ሓዳስ፣ ደናንሎ፣ ኣይሮማለ፣ ማሕፊድ፣ ዓረብቶ፣ ፎሮን ኩምሁለን ተወሰኽቲ መምሃሪ ክፍልታት፣ ነቑጣታት ጥዕናን መጸበዪ ነፍሰ ጾራትን ብህዝቢ ከም እተሰርሐ ኣቶ ሳልሕ ገሊጹ። ኣብ መወዳእታ ድማ፣ ልዕሊ ዓቕሚ ህዝቢ ኮይና ዘላ ብድበት ዝመልአት ዲጋ ፎሮ ንምጽራግ ናይ ማሽነሪ ደገፍ ከም ዘድሊ ኣዘኻኺሩ። ኣባል ሃገራዊ ባይቶ ኤርትራ ዝነበረ ኣቶ ስዩም ወልዱ ገብሩ ብ14 ጥሪ ኣብ መበል 83 ዓመት ዕድሚኡ ብሕማም ዓሪፉ። ካብ 1976 ዓመተ ምህረት ጀሚሩ ኣባል ምስጢራዊ ውዳበታት ህዝባዊ ሓይልታትን ህዝባዊ ግንባርን ኣብ ኣዲስ ኣበባን ኣስመራን ኮይኑ ክነጥፍ ዝጸንሐ ኣቶ ስዩም፣ ድሕሪ ናጽነት ኣቦ ወንበር ማሕበረ ኮም ኤርትራውያን ኣብ ኣዲስ ኣበባ፣ ጸሓፊ ፈደሬሽን ኣስራሕቲ ኤርትራ፣ ከምኡውን ኣባል ሃገራዊ ባይቶ ኤርትራ ብምዃን ብሞይኡን ፍልጠቱን ንዓወት ሃገራዊ ዕማማት ብተወፋይነት ዝሰርሐ ሓርበኛ እዩ። ኣቶ ስዩም ወልዱ በዓል ሓዳርን ኣቦ ሸሞንተ ውሉዳትን እዩ። ስነ ስርዓት ቀብሩ ድማ ሎሚ 16 ጥሪ ፍርቂ መዓልቲ ኣብ ዛግር ንኡስ ዞባ ሰረጀቓ ተፈጺሙ። ክቡራትን ክቡራንን፣ ስዕብ ዜናታት ወጻኢ እዩ። ምክትታልኩም ክትቅጽሉ ደጊመ ብኽብሪ ዕድመኩም። እስራኤል ትማልን ሎምን ኣብ ልዕሊ ራፋሕ ደቡባዊ ቃዛ ኣብ ዘካየደቶ ደብዳብ ዓሰርተታት በርጌስ ፍልስጤማውያን ከም ተቐትሉ ተሓቢሩ። እዚ እስራኤል ደብዳብ ዘካየደትሉ ከባቢታት ራፋሕ ብትእዛዝ እስራኤል ነበርቲ ቃዛ ተዓቂቦምሉ ዘለዉ ምዃኑ ዝጠቐሱ ጸብጻባት፣ ነበርቲ ናይቲ ወሽመጥ ካብ ደብዳብ እስራኤል ከምልጡሉ ናብ ዘይክእሉሉ ደረጃ በጺሖም ከም ዘለዉ ኣረዲኦም። ልዕሊ 2 ሚልዮን ሰባት ኣብ ደቡባዊ ቃዛ ተደኲኑ ብዝርከብ ግዜያዊ መዕቆቢ ተመዛበልቲ ቴንዳታት ከም ዝርከቡ ከኣ ጸብጻባት ውድብ ሕቡራት ሃገራት የነጽሩ። ዛጊት ልዕሊ 100 መዓልታት ብዘቑጸረ ደብዳብ እስራኤል ናይ ዝተቐትሉ በርጌስ ፍልስጤማውያን ቁጽሪ ናብ ልዕሊ 24,000 ክብ ምባሉ ዝጠቐሱ ሰብ መዚ ጥዕና ናይቲ ወሽመጥ፣ ኣስታት 61,000 ከም ዝቖሰሉ ከኣ ኣነጺሮም። እዚ ከምዚ ኢሉ እንከሎ፣ ፍልስጤማዊ ምንቅስቓስ ሓማስ ዓሰርተታት ሮኬታት ካብ ቃዛ ናብ ደቡባዊ እስራኤል ከም ዘወንጨፈ ተሓቢሩ። በቲ መጥቃዕቲ ኣብ ከተማ ኔቲቮት ዕንወት ከም ዝወረደ ሰብ መዚ ሲቪላዊ ድሕነት እስራኤል ገሊጾም ኣለዉ። ኣብ ናይጄርያ ክህነጽ ዝጸንሐ ብዕብየቱ ኣብ ኣህጉር ኣፍሪቃ ኣብ ቀዳማይ ደረጃ ከም ዝስራዕ ዝተሓበረ ብሕታዊ ትካል መጻረዪ ነዳዲ ኣገልግሎቱ ከም ጀመረ ተቓሊሑ። እዚ ብ19 ቢልዮን ዶላር ዝተሃንጸ ግዙፍ ትካል መዓልታዊ 650,000 በርሚል ነዳዲ ከፍሪ ከም ዝኽእል እዩ ዝግለጽ ዘሎ። በዚ ድማ እቲ ትካል ንናይጄርያ ኣብ ጠለባት ነዳዲ ርእሳ ክትክእል እወታዊ ተራ ከም ዝህልዎ ይእመት። እዚ ኣብ ኣፍሪቃ ዝሃብተመ ሰብ ብዝኾነ ናይጄርያዊ ኣሊኮ ዳጎንተ ዝውነን ትካል፣ ጠለባት ናይጄርያ ጥራይ ዘይኮነ ንሰደድ ዝቐንዐ ፍርያት ከውሕስ ከም ዝኽእል እውን ይግለጽ ኣሎ። ብጸጋታት ነዳዲ ሃብታም ዝኾነት ምዕራብ ኣፍሪቃዊት ሃገር ናይጄርያ፣ ብሰንኪ ምጥፍፋእን ጸጥታዊ ጸገማትን ተጠቃሚት ጸጋታታ ክትከውን ከም ዘይጸንሐት እዩ ዝጥቀስ። ናይጄርያ ብፍርያት ነዳዲ ኣብ ቀዳማይ ደረጃ ካብ ዝስርዓ ሃገራት ዓለምና እኳ እንተኾነት፣ መጻረዪ ነዳዲ ማእከል ስለ ዘይጸንሓ ኣስታት 90 ሚእታዊት ካብ ጠለባታ ኣብ እታው ከም ዝምርኮስ ጸብጻባት የረድኡ። ደሴታዊት ሃገር ሪፓብሊክ ናኡሩ ንፖሊሲ ሓንቲ ቻይና ከም ትድግፍ ብምሕባር፣ ምስ ደሴት ታይዋን ዝጸንሓ ዲፕሎማስያዊ ዝምድና ከም ዝበተኸት ብወግዒ ሓቢራ። ደሴት ታይዋን ዘይትንጸል ኣካል ህዝባዊት ሪፓብሊክ ቻይና ምዃና እያ ሪፓብሊክ ናኡሩ ገሊጻ ዘላ። ነቲ ስጉምቲ ዝመጎሰት ህዝባዊት ሪፓብሊክ ቻይና ዝምድና ምስ ሪፓብሊክ ናኡሩ ንምድንፍዑ ከም ትሰርሕ ኣነጺራ። ሓያሎ ሃገራት ንፖሊሲ ሓንቲ ቻይና ብምድጋፍ ምስ ደሴት ታይዋን ዝጸንሐን ዲፕሎማስያዊ ዝምድናታት ይበትካ ከም ዘለዋ ጸብጻባት ይጠቕሱ። ህዝባዊት ሪፓብሊክ ቻይና ምጽንባር ደሴት ታይዋን ዘይተርፍ ምዃኑ እያ እትገልጽ። ቱርኪ ሎሚ 16 ጥሪ ኣብ ልዕሊ ብዒራቕን ሶርያን ዝርከብ ዒላማታት ሰልፊ ሰራሕተኛታት ኩርዲስታን PKK ብዘካየደቶ ናይ ኣየር መጥቃዕቲ ሰብኣውን ንዋታውን ክሳራታት ከም ዘውረደት ኣፍሊጣ። በቲ ኣብ ልዕሊ 23 ዒላማታት ዝተፈጸመ ደብዳብ፣ እቲ ዕጡቕ ጉጅለ ዝግልገለሉ በዓትታት፣ ድፋዓትን መኽዘን ኣጽዋርን ከም ዝዓነወ ኣዘዝቲ ሰራዊት ቱርኪ ገሊጾም ኣለዉ። እቲ ስርሒት መልሰ ግብሪ ናይቲ PKK ኣብ ዝሓለፈ ሳልስቲ ኣብ ሰሜናዊ ሸነኽ ዒራቕ ኣብ ልዕሊ ዝርከብ ሰራዊት ቱርኪ ዝፈጸሞ መጥቃዕቲ ከም ዝኾነ እዮም እቶም ሰብ መዚ ቱርኪ ኣፍሊጦም። ኣብ መንጎ ሰራዊት ቱርክን ዕጡቕ ሰልፊ ሰራሕተኛታት ኩርዲስታን ማለት PKK ካብ 1984 ዓመተ ምህረት ጀሚሩ ብዝቕጽል ዘሎ ግጭት ልዕሊ 40,000 ሰባት ከም ተቐትሉ ጸብጻባት የረድኡ። ኢራን ኣብ ዒራቕን ሶርያን ከም ዘሎ ኣብ ልዕሊ ዝገለጸቶ ዕላማታት ሽበራውያን ደብዳብ ሚሳይል ኣካይዳ። በቲ ናይ ትማሊ 15 ጥሪ ደብዳብ ኣብ ዒራቕ ሰብኣዊ ክሳራ ከም ዝወረደ ክሕበር እንከሎ፣ በቲ ኣብ ሶርያ ዝተፈጸመ መጥቃዕቲ ብዛዕባ ዝወረደ ክሳራታት ዝገልጽ ሓበሬታ ግና ዛጊት የልቦን። እቲ ደብዳብ ንመደበራት ስለያ ጸላእቲ ሃገሩ ምዃነን ዝገለጸን ሃገራት ዘነጻጸረ ምንባሩ እውን ሓለዋ ሰውራ ኢራን ገሊጹ ኣሎ። ብ3 ጥሪ ኣብ ኢራን ብዝተኻየደ ሽበራዊ መጥቃዕቲ 90 ሰባት ምቕታሎም ዝፍለጥ ኮይኑ፣ መንግስቲ ኢራን ናይቲ ፍጻሜ መልሰ ግብሪ ከም ዝወስድ ኣጠንቂቑ ነይሩ እዩ። ይኹን እምበር፣ ዒራቕን ሶርያን እዚ ኣብ መሬተን ዝተኻየደ ደብዳብ ንልኡላውነተን ብኣሉታ ዝጸሉ ምዃኑ ብምጥቃስ ተቃውመን ይገልጻ ኣለዋ። ኢራን ኣብ መሬት ዒራቕን ሶርያን ከም ዘሎ ኣብ ልዕሊ እትገልጾ መደበራት ሽበራን ስለያን መጥቃዕቲ ከተካይድ ናይ ፈለማ ከም ዘይኮነ ጸብጻባት የረድኡ። ቁጠባ ቬኔዙዌላ ኣብ ዓመተ 2023 ብልዕሊ 5 ሚእታዊት ከም ዝዓበየ ፕሬዚደንት ኒኮላስ ማዱሮ ትማሊ 15 ጥሪ ኣፍሊጡ። እቲ ውፅኢት ዘቤታዊ ፍርያት ብምድንፋዕን መሻርክቲ ምስ ዝበለን ሃገራት ብዝተኻየደ ንግዳዊ ምልውዋጥን ከም ተረኽበ ከዓ ፕሬዚደንት ማዱሮ ገሊፆም። ከም ኣካል ናይቲ ቁጠባዊ ገስጋስ መጠን ዝቕባበ ካብ 234 ሚእታዊት ናብ 190 ሚእታዊት ከም ዝወረደ ፕሬዚደንት ኒኮላስ ማዱሮ ወሲኹ ኣረዲኡሎም። ነዚ ብዝሓለፈ ዓመት ዝተመዝገበ ቁጠባዊ ዕብየት ኣብ ዓመተ 2024 ናብ 8 ሚእታዊት ክብ ንምባሉ ይስራሕ ከም ዘሎ እዩ መንግስቲ ቬኔዙዌላ ዝገልጽ። በይናዊ ዘይሕጋዊ እገዳታት ኣሜሪካ ኣብ ቁጠባ ቬኔዙዌላ ኣሉታዊ ሳዕቤናት የኸትል ከም ዘሎ ዝፍለጥ እዩ። ኣብ ደሴታዊት ሃገረ ሞሪሽስ ቢላል ዝብል ስያመ ዝተዋህቦ ህቡብላዊ ማዕበል ብዘሰዓቦ ሓደጋታት ንዋታውን ኣከባቢያውን ዕንወት ከም ዝወረደ ማዕከናት ዜና ኣቃሊሐን። በቲ ትማሊ 15 ጥሪ ዝተኸስተ ተፈጥራዊ ሓደጋ ኣብ ትሕተ ቅርጺ ቀረብ ኤሌክትሪሲቲ፣ ኣባይቲ፣ መጓዓዝያን ካልእን ዕንወት ከም ዝወረደ እዩ ዝጋዋሕ ዘሎ። መንግስቲ ሞሪሸስ ኣብ ሰፊሕ ከባቢታት ናይቲ ሃገር ህጹጽ ናይ እዋን ሓደጋ ድንጋጋ ኣውጅሎም። እዚ ከምዚ ኢሉ እንከሎ፣ ብግዝኣት ፈረንሳ ዝኾነት ደሴታዊት ሃገረ ሪዩኒዮን ተመሳሳሊ ሓደጋ ከም ተኸስተ እውን ተጋዊሑ። ክቡራትን ክቡራንን፣ ንሎሚ ሰሉስ 16 ጥሪ ሰዓት 9 ምሸት ዝተዳለወ ዜናዊ መሰናድኦና ንምዛሙ ቀንዲ ነጥብታቱ ክደግመልኩም። ኣብ ንኡስ ዞባ ጊንዳዕ ልዕሊ 27 ሚልዮን ናቕፋ ዝግመት ልምዓታዊ መደባት ከም ተተግበረ ተገሊጹ። ኣብ ዞባ ዓንሰባ ትግባረ ኣዋጅ ምውጋድ ምትካኽ ሽጋራ ኣብ ህዝባዊ ቦታታት እወታዊ ገስጋስ የመዝግብ ኣሎ። ኣብ ንኡስ ዞባ ፎሮ ሰፊሕ ወፈራታት ምዕቃብ ሓመድን ማይን ይሰላሰል ኣሎ። እስራኤል ኣብ ራፋሕ ደቡባዊ ወሽመጥ ቃዛ ኣብ ዘካየደቶ ደብዳብ ዓሰርተታት በርጌስ ፍልስጤማውያን ከም ተቖርጹ ተሓቢሩ። ኣብ ናይጄርያ ክህነጽ ዝጸንሐ ኣብ ኣፍሪቃ ዝዓበየ ትካል መጻረዪ ነዳዲ ኣገልግሎት ጀሚሩ። ሪፓብሊክ ናኡሩ ምስ ደሴት ታይዋን ጸንሓ ዲፕሎማስያዊ ዝምድና በቲኻ። ክቡራትን ክቡራንን ተኸታተልትና፣ ንሰዓት እዚ ዝተዳለወ ዜናዊ መሰናድኦና ኣብ ዝተዛዚሙሎ ብወገነይ ብሩኽ ምሸት።